ተወሊደ ዝዓበኹሉ ኣብ ገጠር እዩ። ኩነታት ኣተዓባብያይ ድማ በቲ ናይ ማሕረስ መርሖ ህይወት ስለ ዝነበረ፣ ቆልዓ እናሃለኹ እንስሳ ምሕላው፣ እናዓበኹን እናጎበዝኩን ምስ መጻኹ ድማ በኹሪ ውላድ ስለ ዝኾንኩ፣ ነቦይ ማሕረስ ከብርዮ በቓዕኹ። ምስ መታዕቢተይ ቆልዑ ገጠር ብፍቕሪ ክጻወት ዓበኹ። ኣብቲ ዝዓበኹሉ ገጠር ሓንቲ ካብ ብቆልዓይ ጀሚራ ምሳይ ዝዓበየት መሓዛይ፣ ካብ ምስ ኣወዳት ኣዕሩኽተይ ምስኣ ዘሕልፎ እዋን ነዊሕ እዩ ነይሩ። ዕድመና እንዳወሰኸ እንትኸይድ ግና ርክብና ስክፍታ ዝተመልኦ እናኾነ መጸ። ዝጎርመሰት ጓል ኣንስተይቲ ምስ ሓደ ወዲ ተባዕታይ ብቐረባ ክትረአ እቲ ማሕበረሰብ ጽቡቕ ዘረባ ይህቦን ዝነበረ። ኣነ ግና ካብ ብቆልዓይ ስለ ዝለመድክዋ ከይረኸብክዋ ኣይውዕልን። ንሳ እውን እቲ ቀያዲ ባህሊ ኮይኑዋ እምበር ክትስእነኒ ኣይትደልን ዝነበረት። ወለዳ ምሳይ ዝነበራ ርክብ ስግኣት ስለ ዝነበሮም፣ ጓሎም ብሽማግለ ከይተሓተተት፣ መርዓን ደርዓን ከይተገበረ፣ ንዝኾነ ርክብ ከይትምስርትን ከይትብዕልግን ይሕይልዋ ነበሩ። ዕድመይ ንዓቅመ ኣዳም እናበቓዕኹ እንትመጽእ፣ ምስዛ መሓዛይ ርክብና ናብ ስምዒታዊ ተቐየረ። ሓደ እዋን ካብቲ ንነብረሉ ገጠር ርሕቕ ዝበለ ቦታ ናብ ሓትነኣ መልእኽቲ ክተብጽሕ ከም እትኸይድን ክንራኸብ ተዘራረብና። ዝተወሰነ መንገዲ ምስ ከድና ድማ ናብ ሓደ ጸምጸም ኣግለስና። እታ ካብ ግዘ ቁልዕነተይ ጀሚረ ዝናፍቓን ዝፈትዋን መሓዛይ እንታይነት ፍቕሪ ክትንትኖ ብዘይምኽኣል ግና ድማ ካብኣ ምፍላይን ንኣኣ ምስኣንን ዝኸብደኒ ዝነበረ። ኣብታ ሽዓ መዓልቲ ግና ኣብቲ ጸምጸም ስምዒታዊ ድሌትና ፈጸምና። እዚ ጾታዊ ርክብ ንኽልቴና ናይ መጀመርታና ርክብ እዩ ዝነበረ። ዋላ ክልቴና ንርክብ ተደፋፊእና እንተነበርና፣ እንተ ንሳ ግና ምስቲ ዕባይ ገጠር ምዃንናን ሕፍረት ተሸኒፍዋ ነበረ። ኣነ ግና ናይ ወዲ መንፈስ ዓሲሉኒ ስለ ዝነበረ ምስኣ ምርካበይ ፍናን ተሰምዐኒ። ይኹን እምበር ብርሕቀት ንሕና ዘየስተውዐልናዮ ዝኾነ ሰብ ይኽተለና ነበረ። ካብቲ ጸምጸም ምስ ኣተና ጠፊእናዮ ስለ ዝነበርና ግና ክሳብ እንወጽእ ተጸብዩ ረኸበና። እቲ ሰብ ግና ኣቦኣ እዩ ዝነበረ። ብዋዛ ዝሰደኒ ኣይነበረን። ኣነ ብዘይ ፍቓድ ውላዱ ግዝያዊ ስምዒት ፈጸምኩላ። ወለዳ ንኸይፈልጡንን ሚስጥራዊ ብዝኾነ መንገድን ጌርናዮ ኢልና እንትንሓስብ፣ ሃንደበት ግና ድንግልና ጓሉ ኣብ ማእኸል ጸምጸም ከም ዝተወሰደ ዘረጋገጸ ኣቦኣ ንዓይ ከም ዘይገድፈኒ ፍሉጥ እዩ ነይሩ። ስጉምቲ ንምውሳድ ንድሕሪት ኣይብልን። እቲ ሒዝዎ ዝነበረ ክላሽን ናባይ ብምግባር ብተኹሲ ምድረ እናወጻ። ኣነ ግና ነቲ ሰብኣይ ምስ ረኣኽዎ እቲ ዝመጸኒ ስለ ዝፈልጥ ካብቲ ከባቢ ሃዲመ ጠፋእኹ። ምስ ወለደይን ስድራይን ባእሲ ኮነ። ኣነ ግና እታ ዝዓበኹላ ገጠር ዳግም ንኸይምለሳ ብድንጋጸ እግረይ ናብ ዝመርሐኒ ተጓየኹ። ኣብ ሓንቲ ንእሽተን ከተማ ምስ በጻሕኹ፣ ብፍርሒ ክጎዪ ዝወዓለ ነብሰይ ድኻመይ ይተሰምዖን ነይሩ። ጽርግያ ሒዘ ወሰን ወሰን እታ ከተማ እንትኸይድ፣ ከዕርፍ ኢለ ኣብ ጥቓ ሓንቲ ጽዕነታ እተራግፍ ዝነበረት መኪና ኮፍ በልኩ። ግና ኩነታተይ ልቢ ኢሉ ዘስተብሀለለይ ሓደ ናይ ጽዕነት ሾፌር ወዝቢ ሓተኒ። ኣነ እውን ግዝያዊ ሸቕሊ ደልየ ከም ዝመጻኹ ነገርክዎ። ክሳብቲ ጽዕነት ዘራግፍ ናብ ሓደ እንዳ ቤት መግቢ ወሲዱ ኣንገለኒ። እታ ከተማ ካብ ኣዲስ ኣበባ ውጽእ ኢልካ እያ ትርከብ። ንሱ እውን ኣዲስ ኣበባ ሒዘካ ክኸይድ እየ፣ ንዓኻ ዝኸውን ስራሕ ድማ ኣሎ ብምባል ካብቲ ቦታ ወሰደኒ። ኣነ እውን ሕራይ ኢለ ምስኡ ተጓዓዝኩ። ናብ ጽቡቕ ድዩ ክወስደኒ፣ ናብ ሕማቕ ድዩ ክወስደኒ ኣይፈለጥኩን። ኣብ ጥቓ ሓደ ዓብዪ ካንሸሎ መኪንኡ ብምቕራብ ነቲ በሪ እንትኹሕኩሕ ሓደ ብዕድመ ድፍእ ዘበለ ሰብኣይ ተቐበለና። ሰራሕተኛ ረኺበልካ ኣለኹ ኢሉ ድማ እቲ ስርሐይ ኣላለየኒ። ናይቲ ገዛ ዋርድያ ኮይነ ክሕሉን ኣትኽልቲ ክንከባኸብን ኣብቲ ገዛ ዝጎደለ ናይ ጉልበት ስራሕቲ ባዕለይ ክመልኦን ተገበርኩ። ኣብ ገጠር ስለ ዝዓበኹ ኩሉ እቲ ዝብልኒ ስራሕ ንዓይ ኣዝዩ ቀሊል ነበረ። እቶም ሰብ ገዛ እውን ዕባይ ገጠር ስለ ዝኾነ ከም ቃሕታና ክንልእኾ ኢና ብምባል ብታሕጓስ ተቐበሉኒ። ካብቲ እዋን ንደሓር ወለደይ ዝተወለድኩላ ገጠር ከተማን ረሲዐያ። ካብ ማሕረስን ካብ ምሕላውን ወጻኹ። ከይሓሰብኩዋ ነብሰይ ኣብ ሓደ እንዳ ጽጋበኛታት ስድራ ዋርድያ ኮይነ ረኸብኩዋ። ቀስ ብቐስ ኣከዳድናይ እናቐየርኩ መጻኹ። ካብቲ ናይ ገጠር ኣተሓሳስባይን ኣዘራርባይን እናማዕበልኩ መጻኹ። ኣብቲ ፈለማ ብኹነታተይን በዘራርባይን እናረኣዩ ዝስሕቁኒ ሰባት ብዙሓት እዮም ነይሮም። እንተ ደሓር ግና ኣነ እውን እቲ ናይ ከተማታት ጸባይ ብዝተወሰነ መልክዑ እናሓዝክዎ መጻኹ። ናብቲ ገዛ ዝመጻ ኣዋልድ ይኹና ኣነ ብስራሕ ምኽንያት እንትወጽእ ዝረኽባኒ በከዳድናይ ርእየን ይቐርባኒ። ግና ድማ መልክዐይን ኣዘራርባይን ርእየን ይርሕቃኒ። ኣነ እውን እንተኾንኩ ልበይ ሕዚ እውን ምስታ ናይ ብቑልዕነተይ ኣፍቃሪተይ እዩ ዘሎ። ኩሉ ግዘ ንዓኣ እንትሓስብ ኣብቲ ዋርድያ ኮፍ ዝበልኩሉ ኮይነ ሓውሲ ደርፊ ይቑዝም ነይረ። ክንራኸብ ዝብል ተስፋ ኣይነበረንን። ምኽንያቱ ድማ ኣበይ ከም ዘለኹ ኣይትፈልጥን። ብዛዕባኣ እንትሓስብ ባህሊ ዓድና ተኸዲና ክትኸይድ ይረኣየኒ። ናይ ኣዲስ ኣበባ ኣዋልድ ንዓይ ዝተፈጠራ ኣይመስለንን። እቶም ዋርድያ ኮይነ ዝሕልወሎም ገዛ ኣብ ደገ ዝነብር ውላዶም ኣለዎም። ንዕረፍቲ እንትመጽእ ንዓይ ክዳውንቲ ይህበኒ። እቲ ክዳውንቲ ግና ምስ ናይቲ ከተማ ኣወዳት የመጣጥነኒ። መብዛሕትኡ ሰብ ናይቲ ገዛ ዋርድያ ዘይኮንኩስ ናይቲ ገዛ ውላድ እዩ ዝመስሎ። ኣብቲ ገዛ ሓንቲ ሰራሕተኛን ኣነን ጥራሕ ኢና። ካብኡ ድማ ክልተ ብዕድመ ዝጸገቡ ሰብኣይን ሰበይትን እዮም ዝነብሩ። ከም ውላዶም እዮም ዝርእዩኒ። ትምህርቲ ክመሃር ገበሩ። ብርሕቀት ክሳብ 10ይ በጻሕኩ። ንቐጻሊ ህይወተይ ጽቡቕ ክኸውን ስለ ዝምነዩለይ ዝነበሩ ድማ ኣብ ሓደ ናይ ውልቀ ባንኪ ዋርድያ ክቑጸር ገበሩ። ኣዲስ ኣበባ ምንባር ምስ ወሰኽኩ ኣተሓሳስባይ እውን እንዳዓበየ መጸ። ኣብቲ ናይ ባንኪ ዋርድያ እናሃለኹ ግና ምስቶም ዘዕብዩኒ ገዛ ምንባር ኣየቋረጽኩን። ጽቡቕ ዝገብሩለይ ስድራ ስለ ዝኾኑ ኣብ ትርፊ ሰዓተይ ይሕግዞም ነበርኩ። ሓደ መዓልቲ ግና እቲ ኩሉ ግዘ ንህልናይ ዘጭንቐኒ ዝነበረ ብዛዕባ ኩነታት ኣፍቃሪተይ መልሲ ክረክብ ዝደለየ ይመስል። ኣብዚ ባንኪ እንትሰርሕ ውዒለ እንትምለስ ምስ ሓንቲ ሰበይቲ ጎና ጎኒ ናብታ ኣነ ዝኣትወላ ታክሲ ቅድሚ ቅድመይ ኣተወት። ዓይነይ ዝረኣዮ ልበይ እንትምርምር ንሳ ድያ ኣይኮነትን ኢለ ክዛረብ ውሽጠይ ኣይፈቐደለይን። ምኽንያቱ እንታይ ክትገብር መጽያ? ከመይ ኢልና ኸ ብኸምዚ ብቐሊል ክንራኸብ ክኢልና? ብምባል ንውሽጠይ ክኣምን ኣይገበርክዎን፣ ግን ኣይከኣልኩን። ዋላ ካሊእ እየ ትበለኒ ክሓታ መረጽኩ። እንተ ንሳ ግና ብፍጹም ጩቕ እውን ኣይበልክዋን። ናይቲ ዝሰርሐሉ ባንኪ ናይ ሓለዋ ክዳን ምስ ቆቢዑ ስለ ዝገበርኩን ንሱ ጥራሕ ዘይኮነስ ኣብ እንዳ ሃብታም ተሰሪሑ ዝቐርበለይ ጥዑም ምግቢ እንዳበላዕኹ ኣሽንኳይዶ ነዊሕ ግዘ ዝተፈለየኒ ሰብስ ካብ ዓመት ናብ ዓመት ለውጢ ስለ ዘምጻኹ መልክዐይን ጉልበተይን ተቐይሩ ስለ ዝነበረ ክትፈልጠኒ እያ ኢልካ ምሕሳብ ዕሽነት እዩ። ግና ብሽማ ጸዊዐ ግልጽ እንተኢላ መን ምዃና ኣረጋጊጸ ማለት እዩ። ኣነ እውን መንነተይ ክነግራ እየ ኢለ ሓሰብኩ። ናብኣ ክርኢ ጸናሕኩ። ሃንደበት ንሳ እውን ግልጽ በለት። ብስማ እናተሰከፍኩ ጸዋዕኽዋ። ንሳ እውን ንዓይ ዲኻ ትብለኒ? ኣነ እውን ቅድሚተይን ድሕሪተይን እናረኣኹ እወ በልክዋ። ካብ ዝመጻኹሉ እውን ኣካፈልክዋ። ኣዝያ ተደናገጸት። ኣብቲ ውሽጢ ታክሲ ቅድሚትን ድሕሪትን ወንበር ኮፍ ኢልና ስለ ዝነበርና መንነተይ እንትነግራ ኣመና ሰንበደት። ሓቒፋ ድማ ሰላም በለትኒ። እተን ምስኣ ዝነበራ ዓባይ ሰበይቲ ግና ናይ ኣዲስ ኣበባ ኣወዳት ጥዕና የብሎምን። ከታልሉኺ ዝፈልጡኺ መሲሎም እዮም ሰላም ዝብሉኺ። ዘይትፈልጥዮ ሰብ ሰላም ኣይትበሊ በልኣ። ሓቀን እየን። ግና ናትና ፍልይ ዝበለ ዛንታን ነዊሕ ግዘ ዝፈተኖ ኣብ ምርስሳዕ ገጽ ዝበጽሐ ድጉል ፍቕሪ እዩ ነይሩና። እታ መዓልቲ ግና ፍቕሪ ተጋሂዱ። እተን ምስኣ ዝነበራ ሰበይቲ ሓትነኣ ምዃነን ትነግረኒ። ስልኪ ተለዋዊጥና ድማ ምርኻብ ቀጸልና። ኣፍቃሪተይ ድሕሪ እታ ናይ መጀመርታ ርክብ ምፍጻምና ብፍርሒ ገዲፈያ ካብ ዓዲ ምጥፍአይ ህይወታ ከም ዘበላሸኽዎን መስዋእቲ ከፊለ ፍቕርና ክቕጽል ዘይምግባረይን ይቕሬታ ሓተትክዋ። ኣፍቃሪተይ ቆልዓ እናሃለወት ጽቡቕ ለይለይ ቁመና ዝነበራን ኣብ ርእሲኡ ድማ ብናብራ ገጠር ደሓን ዝበሃሉ ስድራ ስለ ዝነበርዋ ንዓኣ ዘይደሊ ጎበዝ ኣይነበረን። ግና ፍቕሪ ማለት ካብ ምቅርራብን ምሕዝነትን ዝዓቢ ግዲ ኮይኑስ ኣብ ንእስነት ዕድመና ብፍቕሪ ተጻመድና። ኣነ ካብቲ ዓዲ ምስ ጠፋእኹ ግና ወለዳ ኣዋሪድክና ኢሎም ብዙሕ ስቓይ ከም ዘብጽሑላን ምስ ሓደ ሰበይቱ ዝሞተቶ ዓብዪ ሰብኣይ ሓዳር ክትገብር ከም ዘገደድዋን፣ ንሳ ግና እንተገደደ ምስ ማንዛኣ ሓዳር እንተዘይጌራ ምስ ካሊእ ክትገብር ፍቓደኛ ከም ዘይኮነት ነጊራ፣ ካብቲ ዓዲ ሞሊቓ ናብ ኣዲስ ኣበባ እትርከብ ሓትናኣ ከም ዝመጸትን ምስ ሓትናኣ ክትራኸብ ብዙሕ ፈተና ከም ዘጋጠማን ቀስ ብቐስ ትነግረኒ። እቲ ጽቡቕ ነገር ግና ናይ ሓትናኣ ስልኪ ቁጽሪ ሒዛ ስለ ዝነበረት ክራኸባ ከኣላ። ምስ ሓትናኣ ናብራኣ ቀጸለት። ዕድሚኣ እንዳደፍአት ምስ ከደት ግና እታ ሓትናኣ ሓዳር ክትገብርን ውላድ ክትወልድን ትምዕዳ ነበረት። ይኹን እምበር ብጽባሕ ብሎሚ ግዘ ሓለፈ። እታ ሓትናኣ ግና ክተግድድ ኣይደለየትን። ምኽንያቱ ካብ ወለዳ ዝበጽሓ በደል ንሳ እውን ክትደግሞ ኣይመረጸትን። እኳ ደኣስ በቲ ዘይተምሃሩ ወለዳ ዘብጽሑላ በደል ትሓዝን ነበረት። ምስ ዝመረጸቶ ክትምርዖን እያ ትበህግ። ሓትናኣ ኣብ ደገ ስለ ዝነበረት ኣብ ኣዲስ ኣበባ ገዛ ሰሪሓ እያ ትነብር። ይኹን እምበር እቲ ዘምጸቶ ገንዘብ ኮፍ ኣቢሉ ከንብራ ስለ ዘይኽእል ንእሽተን እንዳ መስተን ምግብን ከፊታ እያ ትነብር። ኣፍቃሪተይ ሓትናኣ ብምሕጋዝ መሳሰይት ኮይና እያ ትሰርሕ። ንሳ ናብቲ ገዛ ካብ እትኸይድ ብዙሓት ኣወዳት ምምጻእ ጀመሩ። ኣዒንቶም እውን ኣብኣ ክትከል ጀመረ። ካብ ግዘ ናብ ግዘ እውን እቲ ስራሕ ንምስላጥ ክትብል ምስ ሓደ ሓደ ኣወዳት ምስታይን ምስሓቕን ጀመረት። ካብ መንጎ እቶም ኣወዳት ግና ሓደ ብስምዒት ከንበርክኻ ከኣለ። ሓትናኣ እውን ርክቦም ክትፈትዎ ከኣለት። ገንዘብ ዝነበሮ ስለ ዝኾነ ክሕግዘኒ ይኽእል እዩ ብምባል ተቐራረበቶ። ድሕሪ ግዘ ግና ርክቦም ክቕጽል ኣይከኣለን። እቲ ወዲ በዓል ሓዳርን ኣቦ ክልተ ቆልዑትን ከም ዝነበረ ፈለጠት። በቲ ኣብ ልዕሊኣ ዝተፈጸመ ላግጺ ኣመና ሓዘነት። ብድሕሪኡ ግና ወዲ ብቐሊሉ ምእማን ኣይከኣለትን። እዚ ኢላ ብዛዕባኣ ተዕልለኒ። እንተ ኣነ ግና መብዛሕትኡ ግዘ ኣብ ምሕላው ናይ ሓፋትም ገዛ ስለ ዘሕለፍክዎ ክሳብ ሽዑ ሓዳር ከም ዘይገበርኩ ነገርክዋ። ኣነ ንኹን ንሳ ኣብቲ ሽዑ ሰዓት ክልቴና ተጣሚርካ ካብ ምንባር ወጻኢ ካሊእ መማረጺ ኣይነበረናን። ብዘይ ንሱ እውን ፍቕርና ስለ ዝነበረና ብሓደ ክንከውን መረጽና። ገዛ ተኻሪና ምንባር ጀመርና። ድሕሪ ዓመት ድማ በኹሪ ውላድና ረኸብና። ናብቲ ተወሊድና ዝዓበናሉ ገጠር ብምኻድ ንወለድና ይቕሬታ ብምሕታት ሓዳርና ክምርቁልና ገበርና። ኣብ ዕሸል ዕድመና ዝጀመርናዮ ፍቕሪ ብሰንኪ ስድራና ተፈላሊና ድሕሪ ምጽናሕ ኣብዚ ሕዚ እዋን ዕምበባ ፍቕሪ ፍረ ከፍሪ ከኣለ። ተመስገን።